عزوز السلام تانا تقبلوا فنونا مكتال تركبوا زغبركم تعذبتنا كم يتوعلوا نلومي عربي تشعت لكاتي تفرق معلتن فرقان سترالوه هاقراون زينا حيزلكم قريبا زلوخ الشام تولدي نمكتالكم بخبرنا عدمكو بغندر استزينا أفلم بمغنيات زغر السرعيد فانكل وددر فرق ماراتون مبرق أفريقيا لو متخايدون أب مأكل حرشة مرمر أكلالات عوت مرمر أو سرحتي كايدا هاماد زوبا ساوان لعلو التكالات تمرتن تمهرو وكلتي كوليجات أستمرو ديبو روسيا أوروبا تغربوا بحرية وغاز جرمن مسمر نورد ستريم كالاي سرحو داقم كجمر بزي مفقالات عاقيتو كلمة وكستات نينو زور دوغ الطبا وكسارات كم زو السخة تقاويهم روسيا يوكرين انتمال شمون تلكاتي العلمية مروخات تلوامتها بمغنيات مبل 34 عامت الزغري سرغيت فنقل بهاجراو فدريشن اتليتيكس ايرتراز تودبه ودر فرق ماراثون مبرق افريقيا لومي ابو دبايت كتما باص تخايدوم ابتي كابزواتات كلب دندن مينستر مكلخال كمون بولك استوادرو بدمر 71 اتليتات زتساتفو ودر كاب دق تبعتيو اتلت سامسوم امارن اتلت كبروم غبرزغابيهرن كاب زوادبو اتلت دبساي دسال دما كاب كلب دندن كاب قداماي حساب سالساي درجه بمحس تعويتهم ابو درغويا 10 كيلومتر دق انستيو دما اتلت رغبه حبت سلاسه كاب دبوب اتلت يوردانوس هايله سلاسه كاب دندن اتلت قدسان تولد دما كاب دبوب تعويتن غون زياب استخايدو ودر بارا اولمبيكس حابراو غيان دما كاب تولدرتي بارا اولمبيك اتلت سبحاتو كستن اتلت حيل اب الياسن قداماين كالعين بمخان ودرهم زازيمون مودات عوتات كشلهم كلو تودر نخعوت أبركتون زجبر أكلات ورقة مسكر تعديلهم بشمون تلكات الزفل مبل 34 عامة زخري سرحيت فنكل نترزين زخري بزنس أروق مدبات كسب 10 تخل تلكاتيت كقصليهم ابنو زوا قولج زركب ماكل حرشا مرمر أكلالات أب عليتات مشلا بلتوج مقردنش كوميدرن كأي حشجرتن عود فتنا مرمرا وسرعات كم زكاية تحبيرهم وكيل إيرينا داويت مهانشوب ملكع سبصاب نزدالو تحستو سامراويت ليفيو كتقربيا سبا قولج من محدار كبابي أكلالاس تركونه مأكل حرشاو مرمر عينة متأنن حرشاو مهرتي كمحايش أبزخ المروت على تازرتي مرمرن فتنني كيرالو أتستقلت وحس ما أزاو مقبين نخلو أب كلو بزبلتيما أبتم مأكلاب تغنع مع التحرستاتيو أتزكاي زلو فتناتات أب حملتن فرتاتن أكل حملاي مقبي إنسسا كمون نايك أباتن زراتن تلاتازتو كوروخينو بفلاي أب عليتات مشالا بلتوك مقردنش كوميدارنك إيح شغورتن عود فتنا كم تقبرة وكيل تكال حرشا مرمر أمنو زبا قوليج كأشيوهان نسيوم قليتون مؤامر برفلسي مربح مروصات عليتنا يتصبا كبتي نطفتات معقب حمد الماين كمون من مسرح بحراي ودخعن كومبوستن مصايب زلعلك سرحالهم كم استوطنون درو تجمامور مدبات مخانم استقاسق اش يوحنس اب كرمتاو حرشان مسناول معاتن وصيتاو مهرت كهبو زخلو مروصات ازرتي تفتينهم اتبابا وصيت كم ترخبو مارديوم علاماتي أما أكلات حرشاو مرمر زغبر زلو سباون مالاون وفري حرسوت مروصات ازرتي تتقيمم كعبوت مهرت زحفسلو زمناو حرشاو ميلاتات زمعبلولون تتقمتي مازاو مغبي زخونو البايتان متح مخانو زغلص مينستر حرشا اتو عرفاي نبرها سمويا حرشا بحفشا اب حرشاو مرمر سوافرو كيلاتا دما بفلاي حرشاو مرمرن حرساين زينا ጻጻሉ مخانم تگنزيبم اب مخعبات حرشاو مهرتن مسسان مروصات عليتات ناي ጸባ كبتن ጸቂጦም كبسرحو تلابيو هاماد زوبا ساوان لعلو تكالات تمرتن كاب كوليجات نزتوكلا 35 تمهارو دق انستيو افلوت انن قحاتنن مبرخ زعلم استمرو بشدشتن شوعتن لكاتيت ابسمرا وديبوم حالافي زوبا ساوان لعلو تكالات تمرتن ويزرو ابراش هابتاي ابز سمعتو قال علما نايتي استمرو كل مديا ورديتن عقم دق انستيو كب مبال صلاو ابركتون خهلون كم زخونه حابيرا
ኣባል ጨንፈር ሚኒስትሪ ጥዕና ዞባ ማእከል ነርስ ሰምሃር ብርሃነ ብግዳ ኣብ ኣጻዕደውቲ መመላኽዒ ቀመማትን ሳዕቤናቶምን ከምኡን ደቂ ኣንስትዮ ክገብሮ ዝግበአን ጥንቃቐታት ድሕሪ ምብራህ ንስርዓተ መፍረዪ ሕማማትን ኣገባባት ባዕላዊ ጥዕናዊ ተፍትሽን ዝምልከት ሓበሬታ ሂባ ተሳተፍቲ ወገንን ኣገዳስነት ናይቲ ኣስተምህሮ ብምጥቃስ ተፈጢሩለን ዘሎ ዕድላት ትምህርቲ ብግቡእ ተጠቂመን ሕቶ ጾታዊ ምዕሩይነት ንምርጋጽ ኣብ ዝካየድ ጻዕሪ ኣበርክቶ ከም ዝገብራ ቃልኣት እየን ፕሬዚደንት ሃማደ ወይዘሮ ተኽኣ ተስፋ ሚካኤል ኣብ ዘስማዓቶ መዛዘም ቃል ብሞያን ትምህርትን ዝተኾስኮሰ ብሉጽ መንእሰይ ብሓፈሻ ደቂ ኣንስትዮ ድማ ዓንዲ ሕቖ ሃገር ምዃነን ብምሕባር ኣብ ኮሌጃት ዝርከባ ርእሰ ተኣማንነተን ኣማዕቢለን ካብ እንዝሕተት ከማልኣ ኣዘኻኺራ ኣብ ከተማ ዓዲ ቀይሕ ብቤት ጽሕፈት ትምህርቲ ዝተወደበ ስልጠና ኣተሓሓዛ ንብረትን ገንዘብን ንዳይሬክተራት ሱፐርቫይዘራት ኣመሓደርትን ተሓዝቲ ገንዘብን ተዋሂቡ ዕላማት ስልጠና ኣብ ኩለን ትካላት ትምህርቲ ጽፉፍን ኣድማዕን ኣተሓሓዛን ኣጠቓቕማን ገንዘብን ንብረትን ብምትእታው ኣብ ወፃእን ኣታውን ሕጋዊ ኣገባብ ንምክትታል ከም ዝኾነ ተገሊጹ ሓላፊ ትምህርቲ ኣብ ንኡስ ዞባ ዓዲ ቀይሕ መምህር በየነ ተስፋይ ኣብ ዝሃቦ ሓበሬታ ስልጠና ኣተሓሓዛን ኣጠቓቕማን ንብረትን ገንዘብን ብሓደ መዓልቲ ዝውዳእ ስለ ዘይኮነ እቲ ስልጠና በብደረጅኡ ከም ዝቕጽል ኣብሪሁም ኣብ ንኡስ ዞባ ዓዲ ቀይሕ ልዕሊ 15,000 ተምሃሮ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብ ዝተዘርግሓ 44 ኣብያተ ትምህርቲ ይምህሩ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡባዊ ቀይሕ ባሕሪ ኣብ ከተማ ዓሰብ ንዝርከባ 20 ኣለይቲ ስድራ ደቂ ኣንስትዮ ብንኡስ ንግዲ ኣጣይሱ እተን ደቂ ኣንስትዮ ነፍሲ ወከፈን ንመበገሲ ዝኾነን ዋጋ 10,000 ናቕፋ ሃለኽቲ ተዋሂብዎን ኣብ ምምሕዳር ከተማ ዓሰብ ሓላፊ ኣሃዱ ማሕበራዊ ኣገልግሎት ኣቶ ተስፋይ ገብረስላሰን የሪና ብዝሃቦ ሓበሬታ ተጠቀምቲ ናይቲ ዕድል ካብ ኩሉ ምምሕዳራት ከባቢ ዝተላለያ ምዃነን ኣብሪሁም ዝስዕብ ዜና ወፃኢ ዝኸበርኩም ተዓዘብትና ምክትታልኩም ክቅጽሉ ደጊምና ብኽብሪ ንዕድም ፕሬዚደንት ሩስያ ቭላድሚር ፑቲን ሃገሩ ንኤውሮጳ እትቕርቦ ባህርያዊ ጋዝ መስመር ኖርድ ስትሪም 2 ዳግም ስርሑ ክጅምር ጀርመን ፍቓደኛ ብዘይምዃና ተዓጊቱ ከም ዘሎ ኣፍሊጦም ብሸሞንተ ለካቲት ኣብ ዘካየዱ ቃለ መሕተት ፕሬዚደንት ፑቲን እቲ ብባሕሪ ባልቲክ ዝሓልፍ መስመር ኣገልግሎት ክህብ ድልው እኳ እንተኾነ ጀርመን ግን ፍቓድ ብዘይምሃባ ኤውሮጳ ግዳይ ኮይና ከም ዘላ ኣነፂሩ ሩስያ ቀዲማ ዝሃነፀቶ ኖርድ ስትሪም ቀዳማይ ብዝወረደ ዕንወት ስርሑ ከቋርፅ ከም እተገደለ እዩ ዝግለጽ ድሒሩ ዝተሃንፀን 1230 ኪሎ ሜትር ዝዝርጋሕን መስመር ኖርድ ስትሪም ካልኣይ ኣብ ኤውሮጳ ተኸሲቱ ንዘሎ ሕፅረት ጋዝ ከቃልሎ ከም ዝኽእል ይእመት ሃገራት ምዕራብ ብኩናት ዩክሬን ኣብ መሳሚሰን ኣብ ልዕሊ ሩስያ ድሕሪ ዝወሰኑ እገዳታት ከም መልሰ ግብሪ ሩስያ ተጻባእቲ እትብለን ሃገራት ንሸመተ ባህርያዊ ጋዝን ነዳድን ብባጤራ ሩብል ከካይድኦ ምውሳና ዝዝከር እዩ ኣብዚ እዋን እዚ ኣብ ኤውሮጳ ሕፅረት ፀዓት ብሓፈሻ ናይ ባህርያዊ ጋዝ ድማ ብፍላይ ተፈጢሩ ከም ዘሎ ዝተቐሱ ፀብፀባት ብሰንኪ ቁጠባ ሓያሎ ሃገራት ኤውሮጳ ናብ ደረጃ ዝሕታለ ወሪዱ ከም ዘሎ ይሕበር ኣብ ጽፍሒ ውቅያኖሳት ብዘጋጥም ወሰኺ ሙቐት ዝስዕብ ክሊማዊ ክስተት ኤልኒኖ ዘውርዶ ቁጠባዊ ክሳራታት ከም ዝወሰኸ ተጋዊሑ እቲ ክስተት ኣብ ዝተፈላለየ ኩርናዓት ዓለም ክሊማዊ ምዝባል ብምስዓብ ደርቂ ብርቱዕን ዘይወቕታውን ዝናብ ህወብላን ካልእን ከም ዝኸትል ዝተቐሱ ፀብፀባት ብሰንኪ ቁጠባዊ ክሳራታት ክብ ከም ዝበለ ገሊፆም ጽላት ሕርሻ በቲ ኩነታት ብቐንዲ ዝተሃስየ ምዃኑ ምስ ምንቁልቋል ፍርያት ድማ ዋጋ ሓያሎ ሕርሻዊ ምህርቲ ክብረ ወሰን ናብ ዝሓደ ደረጃ ከም ዝዓረገ እቶም ፀብፀባት ኣረዲዮም ከም ኣብነት እቲ ክሊማዊ ክስተት ብዝጠንቁ ኣብ ኣህጉር ኣፍሪቃ ቀንዲ ኣፍሬቲ ካካዎ ዝኾና ጋናን ኣይቨሪ ኮስትን መጠን ፍርያት ከም ዘንቆልቆለ ብሰንኪ ድማ ዋጋ ኣብ ዓለማዊ ዕዳጋ ሓድሽ ክብረ ወሰን ከም ዝሓዘ እዩ ዝግለጽ ዘሎ ዓበይቲ ኣፍሬቲ ውፅኢት ካካዎ ኮርፖሬሽናት ብወገነን ኣብዚ ዓመት ኣታዊታተን ከም ዘንቆልቁል ብኣግኡ ኣሚተን ኣለዋ ሩስያን ዩክሬንን ትማል 8 ለካቲት ምልውዋጥ ምሩኻት ከም ዘካየዳ ንፀብጻብ ዝሰመት ዝምክልኻል ክልቲአን ሃገራት ብምጥቃስ ማዕከናት ዜና ኣቃሊሐን ኣብዚ መበል 51 መስርሕ ምልውዋጥ ካብ ክልቲኡ ወገን 100 ምሩኻት ነናብ ሃገሮም ከም እተመልሱ ተሓቢሮም በዚ ድማ ኩናት ዩክሬን ኣብ ለካቲት 2022 ካብ ዝውላዕ ክልቲአን ሃገራት 3135 ምሩኻት ተለዋዊጠን ኣለዋ
ክልቲአን ሃገራት ነዚ ምልዋጥ ኡስራት ዘካይዳ ዘለዋ ብመንጎኝነት ሕቡራት ኢማራት ዓረብ ኮይኑ ነቲ ግጭት ብሰላማዊ መገዲ ንምዕራፍ ንዝካየድ ዘሎ ጻዕሪ ልዑል ደገፍ ከም ዘለዎ ይግለጽ። ዓለማዊ ዋዒ ብ1.5 ዲግሪ ሴንቲግሬድ ከይውስኽ ክካየድ ፀንሐ ኣህጉራዊ ጻዕሪ ከም ዘይተዓወተ ተገሊጹ። እዚ ዝተሓበረ እቲ ኣሃዝ ኣብዚ እዋን እዚ ከም እተበፅሐ ጸብጸባት ሜትሮሎጂ ድሕሪ ምሕባሮም እዩ። በዚ ድማ ዓለምና ድሕሪ መበል 19 ክፍለ ዘመን ንፈለማ እዋን እቲ ዝለዓለ መጠን ዋዒ ከም ዝረኣየት እቶም ጸብጸባት ኣረድዮም። ወሰኽ ዋዒ ካብ 1.5 ዲግሪ ሴንቲግሬድ ከይሓልፍ ዘኽእል ኣህጉራዊ ስምዕ ኣብ ወርሒ ታሕሳስ 2015 ኣብ ከተማ ፓሪስ ፈረንሳ ከም እተፈረመ ይፍለጥ። ይኹን እምበር ነቲ ስምዕ ንምትግባር ዝጥቀስ ተበግሶ ከም ዘይተወስደ ከም ሳዕቤን ድማ መጠን ዋዒ ዓመታዊ እናወሰኸ ክመጽእ ምጽንሑ ክኢላታት ይጠቕሱ። ብሰንኪ ምውሳኽ መጠን ዋዒ ዝኽሰት ባህርያዊ ሓደጋታት ክብ እናበለ ይመጽእ ከም ዘሎ ዝሓበሩ ክኢላታት እቲ ቅልውላው ኣብ ዝመጽእ ቀረባ ዓመታት መሊሱ ከይዛይድ ተኽእሎ ከም ዘሎ ኣሚቶም ብቁጠባ ዝበልጸጋ ሃገራት ነቲ ተሪኦ ንምግታእ ዝጥቀስ ተራ ከም ዘይተፃወታ እየን ዝውቀሳ ዘለዋ። ኣብ ደቡባዊ ምዕራብ ኣይስላንድ ዝርከብ ንጡፍ እሳተ ገሞራዊ እምባ ግሪን ዳቪክ ኣብ ውሽጢ ወርሒ ንኻልኣይ ግዚኡ ብምንታጉ ኣብ ነበርቲ ስግኣት ፈጢሩ። እቲ እምባ ብ14 ጥሪ 2024 ነቲጉ ምንባሩ ዝጠቕሱ ጸብጻባት እተደጋጋሚ ክስተት ኣብታ ደሴታዊት ሃገር ሰብኣውን ንዋታውን ክሳራታት ከየስዕብ ስግኣት ከም ዘሎ ሓቢሮም። መንግስቲ ኣይስላንድ እቲ ነትጉ ብዝፈጠሮ ስግኣት ኣብቲ ከባቢ ዝለዓለ ናይ መጠንቀቕታ ኣዋጅ ኣመሓላሊፉሎም። እቲ ነትጉ ሓደጋታት ምንቅጥቃጥ ምድሪ ከየስዕብ ከም ዘስግእ እዮም ክኢላታት ስነ ምድሪ ዝገልጹ ዘለዉ። ነትጉ ናይዚ ንጡፍ እሳተ ገሞራዊ እምባ ንመዓልታት ክቕጽል ከም ዝኽእል እቶም ክኢላታት ብተወሳኺ የምቱ። እምባ ግሪን ዳቪክ ድሕሪ 2021 ንሻድሻይ ግዚኡ ይነትግ ከም ዘሎ ጸብጻባት ይረድኡ። ነስዓ ኣሰራሮ ዜናዊ መሰናዶ ንምዛም ቀነጥታት ክደግመልኩም። ብምኽንያት ዝኽሪ ስርዒት ፈንቅል ውድድር ፍርቂ ማራቶን ምብራቕ ኣፍሪቃ ሎሚ ተኻይዱ። ኣብ ማእከል ሕርሻ ምርምር ኣክላላት ዕውት ምርምራዊ ስራሓት ይካየዳሉ። ሃማደ ዞባ ሳዋን ላዕለዎት ትካላት ትምህርትን ንተምሃሮ ወከልቲ ኮሌጃት ኣስተምህሮ ወዲቡ። ሩስያን ኤውሮጳ እትቕርቦ ባህርያዊ ጋዝ ጀርመን መስመር ኖርድ ስትሪም ካልኣይ ስርሑ ዳግም ክጅምር ብዘይምፍቃዳ ተዓጊቱ። ክሊማዊ ክስተት ኤልኒኖ ዘውርዶ ቁጠባዊ ክሳራታት ከም ዝወሰኸ ተቃዊሑ። ሩስያን ዩክሬንን ትማል 8 ለካቲት ልዕሊ 100 ምሩኻት ተለዋውጡ። ነስዓ ዝተዳለወ ዜናዊ መሰናዶ ኣብ ዝተዛዚሙሎ ርሑስ ቅንያት መበል 34 ዓመተ ዝኽሪ ስርሒት ፈንቅል ንመላእ ህዝቢ ኤርትራ ንምነ ፈንቅል ቅኒት ሓርነት ብሩኽ መዓልቲ